ሰላም ሰላም ተምሃሮና። ኣብዛ ቪድዮ እዚኣ ብዛዕባ ሕሉፍ ግዜ ወይ ድማ ሲምፕል ፓስት ተንስ ክንመሃር ኢና። ኢንፋክት ንደግሞ ኢና ዘለና። ሞር ፕራክቲስ ክንገብር ምእንታን ኢለ እየ ነዚአን ኣምፅኤን። And what is simple past tense? Well, simple past tense describes actions or events completed in the past. This tense indicates activities that happened once or were repeated in the past and are now finished. Okay? So, ሕሉፍ ክንብል ከለና ዝተወደአ ነገር እዩ። ብዛዕባ ዝሓለፈ እዋን ዝተወደአ ነገር፣ ዝተወደአ ተገብሮ እሞ ዝያዳ ክርዳእና ድማ ነዚ ኣብነታት ምስ ሰራሕናዮ እሞ ሰናይ ምክትታል። I just wanna simple do this one, okay? Examples or ኣብነታት። ኣነ ጽቡቕ ደቂሰ። ነዘን ቨርብ እንታይ ገይረን ኣለኹ? ኩለን ኣድሚቐን ኣለኹ። ምድቃስ፣ ምድቃስ፣ ደቂሰ። ኣነ ጽቡቕ ደቂሰ። I slept well. እስኻ ደንጒኻ ደዊልካ። ምድዋል፣ ደዊልካ። You called late. እቲ ኢንፊኒቲቭ ወርድ እንታይ እዩ? ምድዋል እዩ። እዚ ኸኣ ምድቃስ እዩ። ደቂሰ። ደዊልካ። ዩ እስኻ። እሱ ቀልጢፉ ጎይዩ። He ran fast. He ran fast. እሳ ድራር ከሺና። She cooked dinner. እዚ ከም እንዳገሩ ክፈላልየልኩም እየ። ትማሊ ማይ ወቒዑ ወይ ድማ ትማሊ ማይ ዘኒቡ ክገብራ ዶ ትሓይሽ? ዘኒቡ። ማይ ዘኒቡ ክንብል ጽቡቕ። ዝናብ ዘኒቡ ዘይኮነሲ ማይ ዘኒቡ ክንብል ጽቡቕ። ንሕና ብዙሕ ስሒቕና። We laughed a lot. እሳቶም ብሓንሳእ ሳዕሲዖም ዋላ፣ አ? ሳዕሲዖም ንሓደ ዓብዪ ሰብኣይ እዩ። ሳዕሲዓቶም። እዚ ብመደብ እየ። ሳዕሲዓቶም ክንብል ኣለና። ሳዕሲዖም ንሓደ ሰብኣይ እዩ። እሳቶም ብሓንሳእ ሳዕሲዓቶም ወይ ድማ ግሩፕ ኦፍ ውመን እንድሕር ኮይነን ድማ ፊሜልስ፣ እሳተን ኢልና ኣብዚ እሳተን ብሓንሳእ ሳዕሲዓተን ክንብሎ ኢና። ሳዕሲዓተን። ብሓንሳእ ሳዕሲዓተን ወይ ብሓባር ሳዕሲዓተን። They danced together. They danced together. ኣነ መጽሓፍ ገዚኤ። I bought a book. So bought ገዚኤ። ኣነ መጽሓፍ ገዚኤ። I bought a book. እስኻ ጥዑም ደሪፍካ። You sang beautifully. እስኻ ጥዑም ደሪፍካ። እሱ መፍትሑ ረኺብዎ። He found his keys. እሳ ፓሪስ ተዛዊራ። ፓሪስ ተዛዊራ። She visited Paris. እሱ ብቐሊል ተሰይሩ። It broke easily. ንሕና ናብ ወጻኢ ሃገር ጌሽና። We traveled abroad. ይቕሬታ። እሳቶም ኩዕሶ እግሪ ተጻዊቶም። ኦኬ፣ እዚኣ ድማ ከነዕርያ ኢና። እሳቶም ኩዕሶ እግሪ ተጻዊቶም። እቶም ሰብኣይ ኩዕሶ እግሪ ተጻዊቶም ንብል ምሽ? ብዙሓት ተኾይኖም ከታ ክንብል ኣለና። ተጻዊታቶም። ኦኬ፣ እሳ ፍልልያ ርኣይዋ። ተጻዊቶም እንተ ኢለ ንዓቢ ሰብኣይ እዩ። እቶም ሰብኣይ ኩዕሶ ተጻዊቶም እየ ዝብል። እሳቶም ኩዕሶ እግሪ ተጻዊታቶም ክብል ኣለኒ። እዚኣ ርኣይዋ። ተጻዊታቶም። We have to explore ቋንቋና። They played soccer. Well, ሶከር ኣብዚ ዝነብሮ ዓለም እኳ ሶከር ኩዕሶ እግሪ እዩ። ኣብ ካልእ ግን you know፣ ካልእ ሽም ኣለዎ። ፉትቦል ኣብ ዩሮፕ፣ ዋላ ኣብ ዓድና እውን፣ ኣብ ኤርትራ እውን ከምኡ ኢና፣ ወይ ኣብ ኢትዮጵያ፣ ኣብ ኣፍሪቃ ብሓፈሻ ከምኡ ኢና ንብሎ። ኣነ ሱሺ ፈቲነዮ። I tried sushi. እስኻ ነቲ ደብዳቤ ኣንቢብካዮ። You read the letter. እሱ ነቲ ዕለት ረሲዕዎ። He forgot the date. እሳ መኪናኣ ሓጺባታ። She washed the car. ሓጺባታ። ምሕጻብ። እሱ ሰዓት 6 ተዓጽዩ። It closed at 6. ንሕና ኣብ ወርሒ ሰነ ተራኺብና። We met in June. እሳ ናብቲ መናፈሻ ተጓዒዛ። እሳ ናብቲ መናፈሻ ተጓዒዛ። She walked to the park. እሱ ትማሊ ኩዕሶ እግሪ ተጻዊቱ። He played football yesterday. እሳቶም ነቲ መዝዩም በጺሓቶም ዋቶ። ኣሃ፣ ኣብዚኣ ድማ ሕጂ ሓንሳብ ከዕንቅፈኩም እየ። እሳቶም ነቲ መዝዩም በጺሓቶም ዋቶ። ኦኬ፣ ክሳይ ነይራ ትትኸውን እንታይ ምበልኩማ? እቶም ሰብኣይ ወይ እሶም ተኢለ ነቲ መዝዩም በጺሖም ዋቶ ምበልኩ ነይረ። በጺሖም ዋቶ ምበልኩ ነይረ። በጺሖም ዋቶ ንሓደ ሰብኣይ። እቶም ሰብኣይ ነቲ መዝዩም በጺሖም ዋቶ ምበልኩ ነይረ። እሳቶም ተኢለ ግን በጺሓቶም ዋቶ ክብል ኣለኒ። ነተን ኣንስቲ ድማ እሳተን ነቲ መዝዩም በጺሓተን ኣቶ። እሲ ሓንቲ መዝዩም ስለ ዝኾነት፣ እታ መዝዩም ሓንቲ እያ። እዚኣ እቶም መዝዩም ከብዙሓት ነይሮም እንተዝኾኑ፣ እሳቶም ነቶም መዝዩማት በጺሓቶም ዋቶም በልኩ ነይረ። እዚ ድማ በጺሓተን ኣቶም ምበልኩ ነይረ። ኦኬ፣ ንሓደ ግን ነቲ መዝዩም እንተኢለ በጺሓቶም ዋቶ። ነቲ መዝዩም ክብል ከለኹ እዚ በጺሓተን ኣቶ ብለን ማለት እዩ ነተን ደቂ ኣንስትዮ። So pay attention. They visited the museum. ኣነ ትማሊ ምሸት ድራር ከሽነ። ከሽነ። I cooked dinner last night. ንሕና ብሓንሳእ ሙቪ ርኢና። We watched a movie together. እሳ ኣብቲ ፓርቲ ሳዕሲዓ። She danced at the party or at the party. እሱ ንዓርኩ ደብዳቤ ጽሒፉሉ። ጽሒፉሉ። He wrote a letter to his friend. እቶም ቆልዑ ጥዑም ደርፊ ደሪፎም። The children sang a beautiful song. ኣነ ትማሊ ክፍለይ ኣጽርየዮ። I cleaned my room yesterday. እሳቶም ዝሓለፈ ሓጋይ ናብ ፈረንሳ ተጓዒዛቶም። ተጓዒዞም ኣይኮነን። ተጓዒዞም ሓደ ሰብኣይ እዮም። ተጓዒዞም ንብል። ተጓዒዛቶም። ዝሓለፈ ሓጋይ ናብ ፈረንሳ ተጓዒዛቶም። It's a past tense. They traveled to France last summer. እሳ ነቲ መርመራኣ ኣጽኒዓቶ። She studied for her exams. እሳ ነቲ መርመራታ፣ እንታይ ክገብራ እዚኣ? መርመራኣ ተኢለን ሓንቲ እያ። So exams ስለ ዝበለ መርመራታት እየ ክብል ዘለኒ። ስራይዋ። It's very እንታይ ዝበሃል እዩ? እሳ ነቲ፣ ነቶም ክብል ኣለኒ። ነቲ ደይኮነ ድማ ነቶም ክብል ኣለኒ። ምኽንያቱ እንታይ ኢላ ኣብዚ? Her exams ተደኣ ኢለ፣ ኣብዚ ድማ እሳ ነቶም መርመራታት ትብል መጀመርታ ናይ መን? ናትኣ። መርመራታት ኣጽኒዓ። እሳ ነቶም መርመራታት ኣጽኒዓ። She studied for her exams. We have to be very careful. ዲፋይን ክንገብሮ ከለና ነቲ ፕሉራል ገለ እሳ ነቶም ወይ ድማ ነተን መርመርኣ ክንብል ንኽእል ኢና። እዚኣ ኣብ ክንዲ ነቶም እውን ነተን ክብል ንኽእል እየ። ከም ክስታይ ገይረ ክቆፅራ ንኽእል እየ። ከም ኣንስትዮ ነተን፣ እሳ ነተን መርመራታት ተኢለ፣ መርመራታት ናይ መን እዩ ግን? ናታ እዩ። መርመራታት ናይ መን? ናይ ኣ። እሳ ኣ ማለት እዩ። ሄር ማለት እዩ። ኣ ክብል ከለኹ። እሳ ነተን መርመራታት ኣጽኒዓ፣ ኣጽኒዓ ተን ክብል ይኽእል እየ። ሶሪ፣ ይቕሬታ፣ ኣጽኒዓተን። እሳ ነተን መርመራታት ኣጽኒዓተን። ምኽንያቱ ኣጽኒዓ ክብል ከለኹ ኣጽኒዓተን ንኹለን ማለት እዩ። ኦኬ፣ እሱ ስእሊ ናይ ጸሓይ ዓራርቦ ቀቢኡ። ኦኬ፣ he painted a picture of the sunset. ንሕና ነቲ ትልሂት ተኸይፍናሉ። ወል፣ ተኸይፍናሉ ናይ ዓረብ ቃል እዩ። ተደሲትናሉ እውን ናይ ኣምሓርኛ ዓይነት ሕውስዋስ እዩ። ተሓጒስናሉ ግን ክበሃል ይከኣል እዩ። ምኽንያቱ ለሚድናዮ ኢና፣ ቋንቋ ሓንሳእ እንድሕር ኣትዩ ኣይወጽእን እዩ። ንሕና ነቲ ትልሂት ተኸይፍናሉ። We enjoyed the concert. እሳ ሓዳስ ጀለብያ ገዚኣ፣ ገዚኣ። She bought a new dress. ኣነ ኣገዳሲት መጽሓፍ ኣንቢበ። I read an interesting book. እሳቶም ኣብቲ ጀርዲናቶም፣ ኣብቲ ጀርዲኖም ኣይብልኒ። ነቶም ሰብኣይ ደኣ እሶም ኣብቲ ጀርዲኖም ዝብሎም እምበር፣ እሳቶም ኣብቲ ጀርዲናቶም ዕምበባታት ተኺላቶም፣ ተኺሎም ተኢለ ድማ፣ ዋ፣ ተኺሎም ንሓደ ሰብኣይ ኣይኮኑ ዝብሎም። ኖቢ ዓቢ። ብዙሓት ስለ ዝኾኑ እሳቶም ተኺላቶም ክብል ኣለኒ። እሳቶም ኣብቲ ጀርዲናቶም ዕምበባታት ተኺላቶም። ኦኬ? እሱ ብሽክለትኡ የዐርይዋ። He repaired his bicycle. እሳ ኣብ ክሽነ ነዲኣ ሓጊዛታ። She helped her mother in the kitchen. ንሕና ዝሓለፈ ሰሙን ዕለተ ልደታ ኣኽቢርናላ። ንሕና ኣብ ዝሓለፈ ሰሙን ዕለተ ልደታ ኣኽቢርናላ። We celebrated her birthday last week. ኣነ ዕዮ ገዛይ ቅድሚ ድራር ወዲኤዮ። ወዲኤዮ። ከምዚ ጌርና ኢና ንጽሕፎ። I finished my homework before dinner. ክቡራት ደቂ ዓበይቲ ተምሃሮ፣ ምህሮና ኣብዚ ወዲእና ኣለና። ብዝተረፈ ሰሰናይ ጥዑም ንዓኻትኩም። See you on my next video.